أرست زينام عبي ورح رمضان بمتحجازن متحسابن كنحلفو يقبايلهم بريزيدانت العلوي بيت مخرج قدات سلمنا إثيوبيا شيخ حجي إبراهيم توفا قالتهم إثيوبيا مبل 39 قبائل مرحت حبرات أفريقيا بعوت من قد خمسة تعناقرة تحبرات قلتهم أفريقيا كل مداوي عرسة مركوس أختت أنا آخر كم زقبا أبى مبل 39 قبائل مرحت حبرات أفريقيا قابل تلعلو زعباتات كندوانين من بارو تحبيرو سلام دعنا هبلكم يتمشوا زخبركم تملكتنا ساعة حدا خوينو ما أد زينات جمير لو ما أد زينانا مرحبو نازريت بريو حبيركم كتاني حيفة لما حصرت زيناتات إثيوبيا أب زبن artificial intelligence تملكاتي طرح زي كوناتس تعودي تحنص انت مرحن تكون مقبار يسرح على خبلو مكتل قدماي مينستر تمسكن درونا حبيرام مكتل قدماي مينستر تمسكن درونا ماخل فتره يونيفرسيتي بود artificial intelligence صراحه جميرام إثيوبيا بزبن artificial intelligence تملكاتي طرح زي كونس تعودي تحنص انا استواصو تبركتن تمرحن كمون نقدميت نمسقام حدش معراف تخفتلو خمس خونه توم مكتل قدماي مينستر بتوان غليصوم اتماخل بافريكان افريكا زهونو تكنولوجيات بمهنات نعلم مكفال كم زكال بمغلاص از دما بهراو مسرت زنبرلو طرح زيكونس نتاهكور زلنا دليتن حلمن انغصلو يلوم يونيبود artificial intelligence نملكت طرح زيكونا اكل استواددت المناي بموبال ኣብ ዘበናዊ ኢንዳስትሪን ደረጃ ዘለዎ artificial intelligence መሳርሕታትን ውዳበን ናይ ምስጋር ዓቕም ዘለዎ ዝተወደበ ማእኸል ፈጠራ ስራሕ ከም ዝኾነ ኣመላኺቶም ኣብ መበል 21 ክፍለ ዘመን ሉዓላውነት ተለዋዋጢ መልክዕ ዘለዎን ብዶብ ዘይሕፀር እዩ ዝበሉቶም ምክትል ቀዳማይ ሚኒስትር ሉዓላውነት መን ሓበሬታ ኣለዎን ኣልጎሪዝም እና መርሕ ዝርከብ መንዩን ካብ ዝብል ሓበሬታ ናይ ምልውዋጥ ዓቕሚ ዘለዎ መንዩ ምስ ዝብል زتأساسر كم زخون حبيرام يونيبود نإثيوبيا خاب تربحنا تكنولوجي ناب فتارينات عالم لخناو تعودي كاب من الماد ناب علنا ديزايننا مكبر أب ديجيتال قطبات تغتلتي طرح كم مخان أنفتو ناب موسان زسجاجر يخبلون قليتهم عبي ورحي رمضان بمتحجازن متحسابن كنحلفو يقبايلهم بريزيدانت العلوي بيت مخرج قدات سلمنا إثيوبيا شيخ حجي إبراهيم توفا ورحي رمضان ملكيتهم مجلس ذهبوا تم بريزيدانت نملا محبرسه مسلم انكو عن مبل 1440 ورحي رمضان بسلام مبصحكم بموبايل ملأخت سنايت منيتا محلاليفهم رمضان كان حموشت يوم أذنات سلمنا حدا بمخانو كل حزب مسلم نخصوم بالله استعز ورحي إلهم رمضان نحدنتم تحسامون ورحي خمس خونه بمغلاص ناي قريتا حزنتن محبراو متسارن اوان بمخانو كلهم تختلت امنت مسسنا يسرحتن خرخبو اغنزيبهم عامل زي بلوم وغنات بمحجاز مقدم مكفال بمتحسابن الله بملمان اتورح محلاف كم زغبا دما تزاريبهم رمضان ناي سلام ورحي بمخانو كله خاب غونت انصلن بمرحق نخحلف بمغلاص منفساو لعلنا زهلو سلام انتلو سلازخونه نهاجرنا سلامن حزبنا دحنتن دعاء خنغبر يقبايلهم ورحت رمضان باقوزازرا حجرا صباح سولوس ورحي انت ترايا ربوع انت زي ترايا دما حاموس 12 يكاتيت 2018 كاتيوم كنتيبا محدار كتما أديس أبعدانش أبي تقبلاينات قاشا إثيوبيان زدن نقلوطي ختمانان نتم قبائتنياتات لعل موغس كوين وميلان أتانا كنتيبا أديس أبعزتانا قدتو مبل 39 قبائي مرحت حبرات أفريكان كالآي قبائي آليان أفريكان بعوت نخزازو مواستواز أونس قبرو أكالات كلهم أمسكينان توم قبائتات كابوترو بستفالي ملكعو بالعل دمكاتن عاوتن
ተዛዚሞም ዝበላ ከንቲባ አዳነች አቤቤ እቶም ጉባኤታት ኣብ ውቅብቲ ከተማና አዲስ አበባ ፍጹም ዕውት ብዝኾነ መንገዲ ተሳሊጦም ኢለን ነዚ ድማ ኢትዮጵያውያን ዘበናት ዘለቐ ባህሊ ምቕባል ጋሻ ከምኡውን ዘገርም ለውጢ ከተማና ነቶም ጉባኤታት ልዑል ሞገስ ኮይኑዎም ይኽብላ ገሊፀን ነበርታ ከተማን ዘራእይዎ ኣኽባራይነት ጋሻ ትዕግስትን ምሕዝነትን ከምኡውን ግልጋሎት ዝህቡ ትካላት ንዝሃብዎ ፅሬት ዘለዎን ቅልጡፉን ግልጋሎት ምስጋና ነቕሪበን ንከተማና ኩሉ ግዜ ሓዱሽ ምስልን መንፈስን ብምልባስ እቲ ጉባኤ ንኽዕወት ንዝገበርኩም ኣመራርሓን ሰራሕተኛታትን ከተማና ከምኡውን ምስ ነበርቲ ብምውዳድ ብቆራፅነት ንሰርሕኹም ኣካላት ፀጥታ ብሽመይን ብሽም ምሕዳር ከተማናን ልዑል ምስጋናይ ይቐርብ ኢለን ማድ ዜናهما በመክታል ተርከቡ በዝርዝር ናብ ዝሓረናዮም ጉዳያት ክንሓልፍ ኢትዮጵያ መበል 39 ጉባኤ መራሕቲ ሕብረት ኣፍሪካ ብዕውት መንገዲ ከም ዘተኣናገደት እቲ ሕብረት ገሊፆም ኣብቲ ጉባኤ ኣጀንዳ 2063 ንምዕዋት ኣብ ህንፀት መሰረተ ልምዓትን ኣብ ምዕባይ ዓቕሚ መናእሰይ መዋእለ ንዋይ ምፍሳስ ከም ዝግባእ ተላዒሎም ንፀብጻብ ሳምሶን ገድሉ በሪሁ ብርሃነ أبو منبر حبرة أفريقيا بريزيدنت بوروندي إيفرست نيداي شيميي معصو على حبرة إثيوبيا نزغبرت لهم دمو أقابلا مسكن أقربهم. I thank the host country Ethiopia. نزغواي أبزا وقبت ختما أديس أبابا نز تأناغدت إثيوبيا مسغاناي يغرب. مززام اتو على أملكتهم. أبو منبر كومشن حبرة أفريقيا مس أبو منبر ات حبرة بحبار بمخوان مجلسي هيبوميوم أبو منبر حبرة أفريقيا نداي شمي أجندا 2063 نمعوات هاجرات أب مبقع مناسين زرقحة مسارة لمعاتن وسنتي سقومتات كوسدا أب متأممان كم زتبزحة تزاريبهم Agenda 23 أجندا 2063 زلاقنت زلو معبال أفريكان ممتع نتبراتي زحزناي علماي نزن معوات موال نواي أب مسارة لمعات أب مهزو مناسين دك أنستيون أم مبقعن بمفساس وسنت عودتات عبيت كلوت إقباء أبو منبر حبرة أفريكا محمد علي يوسف بوغنوم كتباوي تأقامات اتهاقور يخونو بس نقدي زتحزو محلقاتات نمفتح إلو دما أجندا 2063 نمجهد أفريقيا فتناتات نمسجارن نبتز دللا شتو نمبصحن زخيلا عقمي كم زلوا أرديهم. And we all know that the Agenda 2063 is أجندا 2063 أب حمشت عندتات مسرت زوم عندتات أبتل حمشتن 10 عامتات استمقالهم نزوم شتات الزيوم معوات قليل زي خوني خلي جنة خيدي زسالت حيل سب سقات فترون فاينانسا وقرب زعمسلو عقورات هفتات نتوم أجندات نفتسام زخل بوليسن أب أفريكا مهلو نتي شتو كنعوت كمن نخل مرعياتات يوم أهجور أفريكا دمس تخصي زي سمع الله نختكون حبراو تعري كم زكايد اتهم أبو منبر حبيروم يوم. The heads of state will have zero tolerance for inconstitutional or unconstitutional change of governments. مرحت أول هجرات حق منقستاو مفنقله منقستي فصيمهم كم زي يقبلوا رغاغيصوم يوم بتوسخي دمص اصوار زي سمع الله كتخون صنوع تبغزو ماريوم يوم انبغو عبيت المعبال نممصا منقسقاس افموز ناي جدن كنعقت يغبا نزز حق بروجرام بت حبرت تحنصيصو ناب سرحتاتيو أفريقيا كل مداوي عرسة مركوس أخذ تناحر كم زجبا أبى مبل 39 جوا مرحت حبرة أفريقيا خبز العلو زعباتات كأنديوم أبى من جهجرات أفريقيا زلهم تأثر متحبار نون بزبلة بمتنخار وحسكو تواوع بيت من رجال مفتار كم زلون تجليتهم أبدا مجال أب أديس أبابا كسالت زصنحة مبل 39 جباي مرحتي حبرة أفريقيا زتفلاليو وسانتات بمحلاف تزازيمو تو جباي سرعات وحس قرب ماين دحننتو زتحلو أتحزا سرعات مرققات بزبل مريح قال زتسالتو أفريقيا عرسا بعرسا نمخالن أب مدرخ عالم أخول بوتان كتركب مسرح كم زدلي أب تو جباي تملاقيتو ماي مسرت كل نجر مخانو أب مبل 39
39 ጉባኤ መራሕቲ ሕብረት ኣፍሪካ መደረ ኣብ ዘስምዑሉ ግዜ ዝሓበሩ ቀዳማይ ሚኒስትር አብይ አሕመድ ሓበራዊ ወሓዝቲ ሩባታት ኣፍሪካ ንሓበራዊ ልምዓት ምውዓል ከም ዝከኣል ዓብይ ግድብ ህዳሴ ኢትዮጵያ ኣብነት ኢሎም ኣብ ኣፍሪካ ውሑስ ቁጠባን ምርግጋዕን ንምስፋን ኣፍሪካዊ ምትሕብባር ከም ዘድሊ እቶም ቀዳማይ ሚኒስትር ሓቢሮም Sustainable growth requires diversified access. Ensuring reliable access to the sea through peaceful cooperation is fundamental to our economic future and to long-term stability and prosperity in the Horn of Africa. ዘላቂ ልምዓት ኢትዮጵያ ተበጻሕነት ብዙሕ ዘፈር ይደሊ ነዚውን ኢትዮጵያ በሰላማዊ ምትሕባር በርባሕሪ ይድልያ እዚ እንትኸውን ውሑስ ልምዓት ቁጠባን ኣብ ቀርኒ ኣፍሪካ ምርግጋዕን ዕቤትን ይስፍን ነበር ሊቀ መንበር እቲ ሕብረት ፕሬዚደንት አንጎላ ዡዋዎ ሎሬንዞ ኣፍሪካ ጸገማታ ናብ ዓወትን ምልዋጥ ዓቕሚ ከም ዘለዋ ብምሕባር ኣህጉራዊ ምትእስሳር ምዕባይ ከም ዘድሊ ኣብቲ ጉባኤ ኣብ ዘስምዕዎ መደረ ገሊጾም መሓዙትና ንድምፅና ትኹረት ዝህብዎ ኣፍሪካ ዘለዋ ገፊሕ ዓቕሚ ስለ ዝርድኡ እዮም ኣፍሪካ ብለውጢ ኩነታት ኣየር ሰላም ጥዕናን ውሕስና ምግብን ሓበራዊ መርገጺ ክትሕዝ ይግባእ ኣፍሪካውያን ጸጋታቶም ብዝግባእ ክትቀምሉ ይግባእ ዋና ጸሓፊ ትካል ሕቡራት መንግስታት አንቶኒዮ ጉተሬዥ ጽዕንቶ ዕዳ ኣፍሪካ ንምቅላል ዓቕሚ ፋይናንስ እቲ ሕብረት ምዕባይን ትካላዊ ኣወቓቕራ ምዝማንን ከም ዘድሊ ሓቢሮም The people of Africa must benefit ኣፍሪካ ምስ ዝማዕበላ ሃገራት ዘለዋ ምሕዝነት ንኢንቨስትመንት እታ ኣህጉር ዝሕግዝ ብምዃኑ በዓል ብዙሕ ወገን ዲፕሎማሲ ምኽታል የድሊ ንግዲ ኣፍሪካ ብምሕጋዝ ናብ ዕዳጋን ቁጠባን ዓለም ክትጽንበር ምስራሕ የድሊ ንዕውትነት ሽቶታት አጀንዳ 2063 ዘተኣማምን ቀረብ ማይ መሰረታዊ ምዃኑ ኣብቲ ጉባኤ ዝተገለጸ እንትኸውን ምትእስሳራት ምጥንኻር ኣብ ልምዓት ሓይሊ ሰብ ምስራሕ ዓቕሚ ፋይናንስ ምዕባይን ካልኦትን ቀንዲ ዛዕባታት እቲ ጉባኤ ነይሮም ኢትዮጵያውያን ተሓባቢሮም ዝሃነጽዎ ዓብይ ግድብ ህዳሴ ካብ ኢትዮጵያ ሓሊፉ ኣፍሪካ ንኽትለምዕ ምግባር ዝህልዎ እጃም ዝለዓለ ምዃኑ ንጉባኤ ሕብረት ኣፍሪካ ዝመጽኦ ጋይሽ ገሊጾም ምስዚ ተተሓሒዙ ድማ በጽባቕ ከተማ አዲስ አበባ ኣዝዮም ከም ዝተገረሙ ድማ ተዛሪቦም እዮም ርእይቶም ሲሙ ቀርብ እዩ My first time in Addis Ababa ንፈለማ እዋኔ ናብ አዲስ አበባ መጽ ብዝረኣኽዎ ነገር ብጣዕሚ ተደኒቐ ሎሚ ዝረኣኽዎ ግና ብዝግባ ዝተወደበትን ዝማዕበለትን ከተማ ከም ዝኾነት እዩ ጽሬት ከተማ አዲስ አበባ ኣዝዩ ዝናኣድዩ ብፍላይ ድማ መብራህታት ከተማን ጽባቃን ፍሉይ መስሕብ ኮይኑን እዩ ልዕሊ ዝተጸበኽዎ ጽብቕትን ውቅብትን ከተማ ኮይና ይረኺበያ It is my first time in Addis and I think Addis has really improved. ንፈለም ኣወኒ ናብ አዲስ አበባ መጽ ቀደም ከበል ምዛዕባ ኢትዮጵያ በሚዲያ ኢና ንሪን ንሰምዕ ነርና በአካል እንትመጽግና ልዕሊ እቲ በሚዲያ ዝረኣኽዎ ኮይናትኒያ ጽባቕ መንገድታታን ጽሬታ ከተማ ብጣዕሚ ዘድንቕ እዩ ዝዓረፍሉ ሆቴሉን ብጣዕሚ ጽሩይ ነይሩ በሓፈሻ ጽቡቕ እዋኔ ኣሕሊፈ I've been in Addis for quite a while and comparing the Addis I knew ንዝተወሰነ እዋን ኣብ አዲስ አበባ ቀኒኤ ቅድም ክብልውን ከማቆጻጽራ ፈረንጂ ኣብ 2015 ንኣኺባ ሕብረት ኣፍሪቃ ንፈለማ እዋን መጽ ነይረ ሽዑ ካብ ዝረኣኽዎ ምስሊ አዲስ አበባ ሎሚ ዘላ አዲስ አበባ ዘለዋ ለውጢ ኣዝዩ ዘደንቕ እዩ ነዚ ለውጥን ስግግርን ኩሉ እናድነቆ እዩ ዘሎ ኣብ ድሕሪ ዝዓወት ዘሎ ጥንኩራ መራርሓውን ዝናኣድዩ ብኻሊእ ወገን ኢትዮጵያውያን ተሓባቢሮም ዝሃነጽዎ ግድብ ህዳሴ ምልዓል ይከኣል እዩ እቲ ግድብ ንኢትዮጵያውያን ጥራይ እንተይኮነስ ንመላእ አፍሪካውያን ዓብይ ትምህርቲ ዝህብ ስራሕ እዩ እዚ ግድብ ንኹላትና ኩርዓት እዩ ህብር ኢትዮጵያ ዲሞክራሲያዊ ፓርቲ ንመበል 7 ሓፈሻዊ ሃገራዊ መረጻ ሃገር በቀል አማራጭታት ፖሊሲ ዝሓዘ ማኒፌስቶ ምስንድኡ ኣፍሊጡ እቲ ፓርቲ ዘሰናደው አማራጭታት ፖሊሲ ኣብ ዓውድታት ሕርሻ ንግዲ ቴክኖሎጂን ቱሪዝምን ዘተኮሩ ምዃኖም ድማ ገሊጹ እዮም ንጸብጻብ ወንድማገኝ ኃይሉ ጌታቸው አለሙ
بدمص حزبي تكبار سرعة بوليتيكا هاجر مهناصيو مرصام دليتن ربحان دمص وهابي ابوشت سرعة بوليتيكا نكوكل يقبر صنكورن زي ترغاغن منغستنا مفتار اجام زلو مرصام حزبي بقعات بزلوم توكلتين كمراحنون عدل يهبيوم استفلاليو سب اجام بوليتيكان توكلتومن بمقراب بحزبي تحتات زخونه منغستن كهنصون مرصا زلو ابركتو لعليوم نصا فتحون اوانو زحلون مرصا مكياد نهنص سرعة ديمقراسي حانتي هاجر مسرت زنبريوم ኢቲቢ ንሻውዓይ ሓፈሻዊ ሃገራዊ መረጻ ፓርቲታት ፖለቲካ ባዕሎም ንህዝቢ ከፋልጡ ኣብ ዘመቻቸው መድረኽ ህብሪ ኢትዮጵያ ዲሞክራሲያዊ ፓርቲ ንመረጻ ዝገበሮ ምስንድ ኣፍሊጡ ምክትል ኣቦ መንበርቲ ፓርቲ ኣይታበራ በቀለም ፓርቲዮም ኣብ ዓውድታት ሕርሻም ንግዲ ቴክኖሎጂን ቱሪዝምን ዘተኮረ አማራጭ ፖሊሲ ምስንዱ ገሊጾም እንደ ህብር ኢትዮጵያ የፖለቲካ ፕሮግራም ነው ማኒፌስቶችን አዘጋጅተናል ከም ህብር ኢትዮጵያ ማኒፌስቶና አሰናዲናይና ግን ንህዝቢ ዕላዊ ኮነን በሚዲያ ተመርቆ ዕላዊ ክኸውን እዩ እዞም አጀንዳታት ግን በትክክል ዝዕዳጉ አጀንዳታት ዮሚልና ንሐስብ ሕድሕድ ሴክተር በፍላይ ኢኮኖሚ አመልኪቱ ኣብ ሕድሕድ ሴክተር ዘድህበ አማራጺ ፖሊሲ ክነምጽኢና እቲ ፓርቲ ቅድም ሕዚ ኣብ 2007 ዓ.ም ኣብ ዝነበሮ ፖለቲካዊ ክትዕ ምገባ ተማሃሮ አመልኪቱ ዘቅረቦ አማራጺ ሐሳብ ኣብ ዝሕዚ እዋን በመንግስቲ ተቀባልነት ረኺቡ ግብራዊ ምዃኑ ከም ዓቢ ዓወት ጠቂሶም እዚ ብምዃኑ ኣብ ዝሕዚ እዋን በአማይታ ሽሓት ዝቁጸሩ ተማሃሮ አገልግሎት ምገባ ምርካቦም ነቲ ፓርቲ ዓቢ ዕግበት ሞራል ከም ዝሃቦም ገሊጾም ያቀረብነው መሰረታዊ ነገር ዘቅረብናዮ መሰረታዊ ነገር ሎሚ መንግስት ተቀቢልዎ እንትስርሐሉ ምርአይ ንዓይ ዝስምዐን ዕግበት ቀሊል አይነበረን ንምንታይ እንተይልና ምገባ ተማሃሮ አመልኪትና ዘቅረብናዮ አማራጭ ሐሳብ ነይሩ እሂን ሚሂን ጠረጴዛ ነይሩ ደቂ ድኻ እና ተማሃሩ አይኮኑን ጠሚዮም ናብ ቤት ትምህርቲ ኸይዶም ዝሐስቡ ብዛዕባ መብላዕን ምስታይንዮም ኢልና ኣብ መረጻ 2007 ዓመተ ምህረት ሓዲኡ ኢቢሲ ዝነበረሉ እዩ ይዝክሬ ታሪክ መዝጊቡ ኣሚጡልና እዩ ሕዚ ዘሎ ፖለቲካዊ ውድድር ኣዝዩ ጽንኩር ምዃኑ ዝገለጹ ምክትል ኣቦ መንበርቲ ፓርቲ ኣይታበራ በቀለም እቲ ፓርቲ ካብ ወጻኢ ዝቅድሑ ዘይኮነስ ሃገር በቁል አማራጭታት ፖሊሲ ሒዙ ከም ዝመጽእ እውን ተዛሪቦም አሁን ላይ በተለይ በእኛ የሚኒፌስቶ አቅጣጫ ኣብዚ ሕዚ እዋን ብፍላይ ብናትና አንፈት ማኒፌስቶ ክልተ መሰረታዊ ነገራት ክነቕምጥ ኢና ሴክተር ኢኮኖሚ ህዝቢ ካብ ዘለዎ ጸቕጢ ከናግፍ ዝኽእል ሃገር በቆል መፍትሕ ኣለና ካብ ወጻኢ ዝተወሰዱ አማራጭታት ፖለቲካ ይኹን ፖሊሲ ዘይኮነስ አባና እንታይ ኣሎ ኣብ መረባና እንታይ ይጀመር ብምግቢ ዓርሰይ ንምኽኣል ኣብ ገዛይ እንታይ ክጅምር ኢላ ተሓስብ ሓንቲ ዶ ክትህሉ ዝኽእል አማራጺ ፖሊሲ ሒዝና ክንመጽኢና እቲ ፓርቲ ኣብ ቀጻሊ ኣብ ዝገብሮም ፖለቲካዊ ምንቅስቃሳትን መድረኻት ክትዕ ፖለቲካን ዘሰናድኦም ዝርዝር አማራጭታት ፖሊሲ ንህዝቢ ዕላው ከም ዝገብር ትጽቢት ይግበር ዜና ዳጋም ታሻይ ፎረም ቢዝነስ አፍሪካ በከተማ አዲስ አበባ መስላት ጀሚሮም እቲ ፎረም መጻግዚ አፍሪካ በፋይናንስ ምድጋፍ ስራሕን ኢኖቬሽንን ዘላቅ ትራንስፎርሜሽን ብዝብል መሪ ሐሳቢው ናተኻይደ ዝርከብ ቀንዲ ዕላማት ፎረም ቢዝነስ መናእሰይ አፍሪካ በወጣባን ምጉልባት አድለይቲ ዝኾኑ ፍልፍላት ፋይናንስ ምሕዝነታትን ኢንቨስትመንታትን ምትእኻብ ከም ዝኾነ ተሓቢሩ እዮም መንእሰይ ሰሙያ ፈጠራ መሰሰብ ሃፍትን አቅረብትን ፋይናንስ ዘረኸብ ዓውደ ምርኢት ክካየድ እዮም ንኽልተ መዓልታት ኣብ ዝጸንሕ ፎረም መድረኽ ዘተ ስራሕቲ ሃገራት አፍሪካን ሰሙያን ከም ዝህሉ ተሓቢሩ እዮም ኣብቲ መድረኽ ፕሬዝዳንት ታዬ አጽቀሥላሴ ተዋሳእቲ ዘፈር ውልቀ ትካላት ልምዓትን ፋይናንስን ተረኺቦም እዮም ማድ ዜና ቀድመ ምዝዛሙ ቀንዲ ነጥብታት ዜና ዓብይ ወርሒ ረመዳን ብምትሕጋዝን ምትሕሳብን ክንሕልፎ ይግባእ ኢሎም ፕሬዝዳንት ላዕለዋይ ቤት ምክሪ ጉዳያት እስልምና ኢትዮጵያ ሼኽ ሓጂ ኢብራሂም ቱፋ ኢትዮጵያ መበል 39 ጉባኤ መራሕቲ ሕብረት አፍሪካ ብዕውት መንገዲ ከም ዝተኣናገደት እቲ ሕብረት ገሊጹ አፍሪካ ኩሉ መዳይ ዓርሰ ምርኮስ ኣኽተጠናኽር ከም ዝግባእ ኣብ መበል 39 ጉባኤ መራሕቲ ሕብረት አፍሪካ ካብ ዝተለዓሉ ዛዕባታት ቀንዲ ዋኒን ምንባሩ ተሓቢሩ
لتو معدينا سختاتلكم ونيرون سلام كتالكم يمسكن معدينا نمرحكم نزريت بريهو حبيركم زانيحا روح مشات